عز السلام تنا تقبلوا فنونا أب مكتتال تركبوا زخبركم تعزبتنا كم يوعلكم نلومي عربي سلسة الريف فرق معالتن فرانس تدالو هاجراون زينات حيزلكم قريبا زلخو في المنظومية نمكتالكم بخبرنا عدمكو بغندر سازينا فيلم سبورتاون بهلاون وددرات حيل بحري الزدبوب تزازيمهم أب نوزوبا قلب زرقح محبرة وأقلقلوت من مسفاحة سراح تعميمه أب نوزوبا حقاز قداتي لمدتات نموقاد بزحية لخمس سراح تقليزهم إيران نقداي نيكولاساوي مدباتا بزملكات مسجل هاجرات أوروبا توسخ زرب كم تكايد جليس عام هندن باكستانن زرزرات نيكولاساوي حبريتا زحاز السنة كم تلواوطة أفليتان سراوي تشاينا نايكل تشان إسران حموشان عمتا وتهدرا ولممد كايد كم زجمرة قانحو ناب زرزرات هنسجر أب راستار ما حلب جحرون دوميران ككايد زغني سبورتاون بهلاون وددرات حيل بحر الزدوب بسلاسان حدن تحساس تزازيمهم أب راستار ما أبستغايد سنة سرعات أزازي الزمبراء برغادير جنرال أبراهام عندهم كمون أزاز حيل بحر الزدوب لتنال كولونيل قويتو أمكيدا نزر كبوم أزاستن كالوت حلفتن ترخيبهم نيرهم زي بتصادفو خلتي صوتات نلعلي حدا ورح زقط صلو وددرات كعسو اغرن مرببن قد خدانن مرئيت الواساتن كمون كالئن زطاللي نيروم اموداتا غانتا هايكو كاب كل وددرات بزرعيتو بقعات قبل العام 2024 كوينا ابتغاطامي بولقن غانتا نستعوتو شلمات تعديلوم سبورتاون بهلاون مدبات ازيو اقداس كفال علتاون نطفتات سراويت سلازخونه بز صفحه اغبابن زحشه اوداد بانكم زقصل تغليصوم لعلي سوساش حزبي أبز نبرلا نؤزوبا قلب زرقح محبرة وأقلقلوت نمسفاحة تبابع سراح تعميمهم وكيل الرينا بيتي السلومون نزدالو توتصاب ميكائيل حرقو كأربويم أب نؤزوبا قلب زرقح محبرة وأقلقلوت نمسفاحة تبابع سراح كم تعم أما حدرت نؤزوبا أتو عثمان آدم قليزهم نيرينا بزهابو حبريتا أتو عثمان هاب تكالات محبرة وأقلقلوت بستقبر وفري كترابة تمرتي أبز حالفنا نصنة عامتات كاب كرت ناب 4 شوعتن كب كم زبلك الرماي تعنان كالنون روي عبيت كم زمزغب فليتهم أب محلاب قلب مزابات كالوك مراتن زينن زتواردات كالات عنا حزبي أب طربو أقلقلوت كركب أخيلا مهلاون بمحبار مسرح نسأتا دويلو زلو كوماو هوسبيتال داقم زجمرو لكونتات كفتر تمحتينهم لمع جرادين زمزقن معبالة زرائي قطباو نطفت كم زخونة بمتقاس نتي كبابي آخيلو نخالي كبابيتات كخون زغل مهرتس لزلو تساقم موقعازيان زي تطوح من قدن مقرال كسرح بمزخار أبزوان زي هزبي بزواسرو توقزو 54 كيلومتر شفن تسرقاف عبت قلبي تسقن كم زلو حبيرو ناقول قلوت مراقبتات بزملكتات وعثمان قال كبابيتات قريفكا هزبي أقول قلوت انكساقس تليفون يركب مهلاو أب قدناتا زتا تغلب بصحاو تعاز السرح مبراتو دما زمزقنا قلقلوت يهب كمزلو آبريهم نكونتات سماي بزملكت بدريل تسرح معدلت نقطة درو تزازيما مزرقح شامبوكوتات ترايتو ريفوا كمزلو بمكاس أو ورحة حساس كلتيشن 24 أب ماراتن مزاباتن زتا السرحة ديقاتات مستنا غديمة زتا هنسات دميران أب مكرال حسرت ماي 7 تريتن عزوز ترا كمزلوون أنا تصيروم نوزوبا قلب كاب كرن الشنخ 7 كيلومتر رياغات ركب كوينا أو عصوتو حدا من محدارات كبابي زيت أرنف العلي 66 حزبي ينبرام أب نوزوبا حقاز قداتي لمدتات نموقاد بزحايا لخسرح مخانو بسلاسان حدا تحساسا بستخايد ركب تقليصهم اتي بقندو ابت مهارو زت كوراستو مهراوي ركب نسعبينات قدات لمدتات اب حبرتسب حفشا ابدك انسيو دما بفلاي زبرهن ترى من اسيات مهارو موقادو نمعزازن زعلميوم اتمدب بموهاد چنافر منسترتات عنان عيون محبراو دحنتن كمون چنفر حماد اي تخايدوم
ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኮሎኔል ተስፋጽዮን ግርማይ ኣብ ዘስምዖ ቃል ምብራኽ ንቕሓትን ምኹስኳስ ክብርታትን ኣብ መንእስያት ንሓደ ኣካል ጥራይ ዝግደፍ ዕማም ከም ዘይኮነ ብምጥቃስ ኣበርክቶ ዝምልከቶም ኣካላትን ወለድን ክዓዝዝ ኣዘኻኺሮም ኣብ ትጋጣሚ ውድድር ሓፈሻዊ ፍልጠት ኣብ መንጎ ተምሃሮ ካልኣይ ደረጃ ከም ተኻየደ ወኪል ኤሪና ሓቢሮም ኣብ ንኡስ ዞባ ሃበሮ 80 ሚእታዊት ካብ ነበርቲ ምንጪ ጽሩይ ማይ ከም ተዋሕሰሎም ዝተረፈ ንምምላእ ድማ ይስራሕ ከም ዘሎ ተሓቢሩ ወኪል ኤሪና ተስፋ ሚካኤል ገብሬስ ንዘዳለዎ ጸብጻብ ሳምራዊት ሊቪዮ ከተቕርቡ እያ ኣብ ንኡስ ዞባ ሃበሮ ምንጭ ስተ ማይ ንምውሓስ ብዝግበር ዘሎ ቀጻሊ ጻዕሪ 80 ሚእታዊት ካብ ነበርቲ ጽሩይ ማይ ይረኽቡ ከም ዘለዉ ተሓቢሩ ምጥርናፍ ዓድታት ኣብ ምምላእ ማሕበራዊ ኣገልግሎታት ዓብይ ኣስተዋጽኦ ከም ዝገበረ ዝገለጸ ኣመሓዳሪት ንኡስ ዞባ ኣቶ ፍቱይ ገብረ መስቀል ኣብ ዝበዝሐ ከባቢታት መሰረታዊ ኣገልግሎት ጥዕና ማይ ትምህርቲ ተንቀሳቓሲ ቴሌፎንን ካልእን ተማሊኡ ከም ዘሎ ሓቢሩ ካብ 11 ዓድታት እተን 9 ቀረብ ማይ ከም እተዋዳደለን ብምጥቃስ ነተን ተሪፈን ዘለዋን ምምላእ ይስራሕ ከም ዘሎ ኣብሪሁ ንኣገልግሎት ትምህርቲ ብዝምልከት ካብ መዋዕለ ህጻናት ክሳብ ካልኣይ ደረጃ 36 ኣብያተ ትምህርቲ ከም ዘለዋ መደባት ዓርዮትን ምጥፋእ ማይምነትን ድማ ብጽቡቕ ይሰላሰል ከም ዘሎ ዝተቐሰ ኣቶ ፍቱይ በብኸባቢ ዝተዋደደ ሓንቲ ማእከል ጥዕናን 3 መደበራት ጥዕናን ዝመስገን ኣገልግሎት ይህባ ምህላወና ነጺሩ ኣቶ ፍቱይ ኣብ መወዳእታ ንጥፈታት ምዕቃብ ማይን ሓመድን ኣብ ግራት ሓረስቶት ብውድብ መልክዕ መስራሕ ምሕያል ኣታዊታት ግብሪ መሬትን ጥሪትን ከምኡውን ምክትታል ምሕደራ ማይን ኣታዊታትን ካብ ቀንዲ ናይ መጻ መርባት ከም ዝኾነ ገሊጹ ኣብ ከተማ ኣስመራ ትርከባ ሓዳሪት ቤት ትምህርቲ ዓይነ ስውራን ኣብርሃ ባህታ ብምኽንያት ሓድሽ ዓመት 2025 ንውሽጣዊ ብቕዓት ተምሃሮ ዘጉልሕ ባህላዊ ስነ ጥበባዊ ስፖርታውን ትምህርታውን ውድድራት ወዲባ ብክልተ ጥርብ ዝተኻየደ መደባት ርእሰ መምህርታ ቤት ትምህርቲ መምህር ገብረ እግዚአብሔር ገብረ ኢየሱስ ኣብ ዘስምዖ ቃል ቤት ትምህርቲ ዓይነ ስውራን ኣብርሃ ባህታ ዘመናዊ መምሃርናዊ ትካዳሚ ሙዚቃን ጥበባዊ ስራሓትን ዓጢቓ ዝሓሸ ኣገልግሎት ኣብ እትህበሉ ደረጃ ከም ዝበፅሐ ተሓቢሮም እቲ መደብ መንእስያት ነበርቲ በርን ስዊዘርላንድ ንተምሃሮ ብዝገበሮ ናይ ምሳሕ እንግዶት ዝተሰነየ ነይሩ ኣብቲ ዕለት ገዳይም ኣባላት ሃገራዊ ማሕበር ዓይነ ስውራን ኤርትራ ተመክሮኦም ኣብ ትምህርትን ህይወትን ንተምሃሮ ካፊሎም ንመንእስያት ነበርቲ ከተማ በርን ስዊዘርላንድ ወኪል ቃል ዘስምዐት ወይዘሮ ሉቺ ሃብተ ሚካኤል መንግስትን ህዝብን ንስንኩላን ብሓፈሻ ንዓይነ ስውራን ድማ ብፍላይ ንዝገብሮ ደገፍ ብምምጓስ ኣብ ወጻኢ ዝርከቡ ዜጋታት እውን ተመሳሳሊ ኣበርክቶ ክገብሩ ተላብያ ኣብ ንኡስ ዞባ ድባርዋ ካብ 18 ክሳብ 29 ታሕሳስ ምርጫ ማሕደርቲ ከባቢ ኣካየት ስራሕን ኣነባብርቲ ዓድን ተኻይዱ ኣብዚ ኣብ 28 ምምሕዳራት ከባብን 82 ዓድታትን ዝተኻየደ ምርጫ 11 ደቂ ኣንስትዮ ዝርከብኦም ኣመሓደርትን ኣካየት ስራሕን ከምኡውን 82 ደቂ ኣንስትዮ ዝርከብኦም 245 ኣነባብርቲ ዓዲ ተመሪፆም እዞም ተመሪፆም ዘለዉ ኣመሓደርቲ ኣካየት ስራሕን ኣነባብርቲ ዓድን ን3 ዓመታት ዘገልግሉ እዮም ኣብቲ መስርሕ ምርጫ ተሳታፍነት ደቂ ኣንስትዮ ልዑል ከም ዝነበረ ተሓቢሩ ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክታልኩም ደጊምና ብኽብሪ ንዕደም መንግስቲ ኢራን ንጉዳይ ኒውክለሳዊ መደባት ሃገሩ ብዝምልከት ምስ ገለ ሃገራት ኤውሮጳ ተወሳኺ ዝርርብ ከም ዘካየድ ገሊጹ ምክትል ሚኒስተር ጉዳያት ወጻኢ ኢራን ካዝም ጋሪባባዲ ኣብ ዝሃቦ መግለጺ ሃገሩ ዝመጽእ 13 ጥሪ ኣብ ከተማ ጀኔቫ ምስ ፈረንሳ ብሪጣንያን ጀርመንን ኒውክለሳዊ ዝርርብ ከም ተካይድ ሓቢሮም ኢራን ኣብ ወርሒ ሕዳር 2024 ምዘን 3 ሃገራት ተመሳሳሊ ዝርርብ ኣካይዳ ምንባራ ዝዝከር እዩ ኢራን ትግባረ ናይቲ ስምምዕ ኣብቲ ኣብ 2015 ዝተኸተመ ነጥብታት ጥራይ ከም ዝምርኮስ ብምጥቃስ ኣብ ልዕሊ ኣጸኒዑ ዘሎ ቤናዊ እገዳታት ኣሜሪካ ክልዓል ብተደጋጋሚ ክትጽውዕ ጸኒሓላ እቲ ስምምዕ ኢራን ኒውክለሳዊ ንጥፈታት ከተጉድል ኣማሲኡ ድማ ኣብ ልዕሊ ኣጸኒዑ ዘሎ እገዳ ኣሜሪካ ክልዓል ዝብል ነጥብታት ዝርከቦ እዩ ነይሩ ይኹን እምበር ኣብ 2018 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቕ ነትግባሪኡ ኣብ ሓደጋ ከም ዘእተወቶ ጸብጻባት ይረድኡ ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ኣብ ልዕሊ ሃገሩ ተደጋጋሚ እገዳታት ብምጽዳቕ ጸቕጢ ንምፍጣር ክኽተሎ ጸንሐ ሜላ ከም ዘይሰርሕ እዩ መንግስቲ ኢራን ዝገልጽ ህንድን ፓኪስታንን ዝርዝራት ኒውክለሳዊ ሓበሬታ ዝሓዘ ሰነድ ከም ተለዋወጥ ኣፍሊጠን እቲ ስጉምቲ ኣካል ናይቲ ቅድሚ 30 ዓመታት ዝኸተማሉ ውዕል ምዃኑ ዝጠቕሱ ሰብ መዚ ክልቲአን ሃገራት ዓመታዊ ከም ዝካየድ ኣረዲኦም
ክልቴና ሃገራት ነዚ ምልዋጥ ሰነድ ዘካየዳ እዚ ናይ ሕጂ ንመበል 34 ተኸታታሊ ግዜ ከም ዝኾነ ይዝግለጽ ዘሎ ወነንቲ ኒኮላሳዊ ጽዋር ዝኾና ህንድን ፓኪስታንን ካብ 1992 ጀሚረን ሓበሬታ ኒኮላሳዊ ሰነዳት ክለዋወጣ ምጽንሐን ጸብጻባት ይረድኡ ክልቴን መቐናቕንቲ ሃገራት ብሰንኪ ደባዊ ምስሓብ ውሕዱ 3 ግዜ ውግእ ከም ዝገጠማ ዝጠቕሱቶም ጸብጻባት ብተደጋጋሚ ኣብ ንኡስ ወተሃደራዊ ግጭት ከኣትዋ ከም ዝጸንሐውን ይሕብሩ ሰራዊት ህዝባዊት ሪፓብሊክ ቻይና ናይ 2025 ዓመታዊ ወተሃደራዊ ልምምድ ከካይድ ከም ዝጀመረ ተቓሊሑ ሚኒስትር ምክልኻል ሃገራት ዘውፅኦ መግለጺ ሰራዊት ሓይሊ ኣየር መሬትን ባሕርን ሃገሩ ካብቲ ማለ 2 ጥሪ ጀሚሩ ሰፊሕ ወተሃደራዊ ልምምድ ከካይድ ከም ዝጀመረ ፍሊጦም እቲ ልምምድ ክመጽእ ንዝኽእል ስጋኣት ንምምካት ኩሉ መዳዊ ዓቕሚ ምክልኻል ሃገሩን ንምምዕባል ዝዓለመ ከም ዝኾነ እቲ ሚኒስትር ብተወሳኺ ሓቢሮም ንምትእታው ኣሜሪካ ወሽመጥ ደሴት ታይዋንን ባሕሪ ደቡብ ቻይናን ብትርኢ ትቃወም ቻይና ኣብቲ ዞባ ተደጋጋሚ ወተሃደራዊ ልምምድ ከተካይድ ምጽናሓ ዝፍለጥ እዩ ቻይና ኣድላይ ኮይኑ ምስ ትረኽቦ ንደሴት ታይዋን ብሓይሊ ንምቁጽጻር ስጉምቲ ከም ትወስድ እያ ከተጠንቅቕ ጸኒሓ ኣብ ኣክራ ርእሰ ከተማ ጋና ኣብ ዝርከብ ንግዳዊ ማእከል ትማሊ 2 ጥሪ ብዝተኸስተ ሓደጋ ባርዕ ሓዊ ከቢድ ንዋታውን ቁጠባን ዕነት ከም ዝወረደ ተቓሊሑ በቲ ናብ ሰፊሕ ከባቢታት ዝለሓመ ባርዕ ልዕሊ 100 ትካላት ምስ ሙሉእ ንብረቱ ከም ተሃሞ ከዝሓበሩ ሰብ መዚ ሲቪላዊ ድሕነት ሃገር ከቢድ ቁጠባዊ ክሳራታት ከም ዝወረደ ገሊጾም በቲ ባርዕ ኣብ ህይወት ሰብ ዝወረደ ጉድኣት ግን የላን ጠንቅቲ ባርዕ ንምፍላጥ ምርመራ ይካየድ ከም ዘሎ ሰብ መዚ ፖሊስ ጋና ሓቢሮም ኣለዉ ኣብ ጋና ሓደጋታት ባርዕ ከጋጥም ናይ ፈለማ ከም ዘይኮነ ዝጠቕሱ ጸብጻባት ከም ሳዕቤኑ ሰብኣውን ንዋታውን ክሳራታት ከም ዝወርድ ይጠቕሱ ሩስያ ኣብ ምምዕባል ሰብ ሰርሖ ኣእምሮ ምስ ህዝባዊት ሪፓብሊክ ቻይና ተካይዶ ምትሕባር ከም ተሓይሎ ፕሬዚደንት ቭላድሚር ፑቲን ገሊጹ ሃገሩ ነቲ ጽላት ንምምዕባል ገዚፍ ባጀት ሰሊዓ ከም ዘላ ዝጠቐሰ ፕሬዚደንት ፑቲን ኣብ ዝመጽእ ቀረባ ዓመታት እወታዊ ገስጋስ ከተመዝግብ ከም ትኽእል ኣሚቱሎ ነቲ መደብ ክውን ንምግባር ኣብቲ ዓውዲ ጽቡቕ ገስጋስ ተመዝግብ ምስ ዘላ ቻይና ንዝጀመረቱ ሓባራዊ ስራሕ ከም ተማዕብሎ ድማ ነጺሮም ህዝባዊት ሪፓብሊክ ቻይና ኣብ ምምዕባል ሰብ ሰርሖ ኣእምሮ ብቐዳምነት ካብ ዝጥቀሳ ሃገራት ዓለም ምዃና ይፍለጥ ቻይናን ሩስያን ኣብ መድያት ቁጠባ ዲፕሎማሲ ጸጥታን ምክልኻልን ዘለወን ዝምድናታት እናደንፍዐ ይመጽእ ከም ዘሎ ጸብጻባት ይሕብሮም ዓመት 2024 ኣብ ህዝባዊት ሪፓብሊክ ቻይና ውሽጢ ዝሓለፈ 3 ዓመታት እታ ዝወዓየት መንባራ ተገሊጹ ብመሰረት ጸብጻባት ኣብቲ ዓመት ገምጋም መጠን ወዒ ኣስታት 11 ዲግሪ ሴንቲግሬድ ከም ዝነበረ እዚ ድማ ካብቲ ናይ 2023 ብልዕሊ 1 ዲግሪ ሴንቲግሬድ ከም ዝወሰኸ ተፈሊጡ እቲ ክስተት ኣብ ቻይና ድሕሪ 1961 እቲ ዝለዓለ መንባር እዮም ጸብጻባት ሜትሮሎጂ ዝሕብሩ ከም ኣካልቲ ተርእዮ ኣብ ቻይና ኣብ ዝሓለፈ ዓመት ሰዓብየናት ክሊማዊ ዋዒ ካብቲ ቅድሚኡ ዝነበረ ዓመታት ከም ዝበለ ይጥቀስ بدرجة عالم أب 2024 بسنكي كلمة ممزوال لعلي 310 بليون دولار قطبة وخسارات كان زورده تصابات يردوم قبطي أب عام 2024 أستات 16 مليون بس أحد 5 أنجدت تصابات حبيرهم اتياهاز كاب نايكل 2023 بأستات 1 مليون كان زوساز تغاسة منستر توريزم قبطي دحري حموشت عامتات نابل علي 30 مليون كبن مبالو يسرح كم زلو رديوم اتتصلات بسنكي كستات لبدا كورونا فيروس بقالوتات تسألي مصنحيو اتمنسترز قالت لعل 10 ميتاويت كاب جامل هاقراو اتوت قبطي شفن تسألات توريزم نلعلي 3 مليون سبات عدل سرح كم زفتر يتكاس زيناتات نمززام أرست زينا هدق ملكم سبورتاون بهلاون وددرات حيل بحر الزدبوب تزازيموم أمنو زوبا قلب زرقح محبرة وأقول قلوت نمسفاحة تبابع سرح تعاميمو أمنو زوبا حقاز قداتي لمدتات نموقاد بزحيلة 5 سرح تقليتهم إيران نقداي نيكلوساو مدواتات بزملكات مسقال هاقرات إيروبا توساخي زرب كانت تكايد قليت
هندن باكستانن زرزرات نيوكليساوي حبريتا زحز سنة كم تلواوطا أفليطان سراوي تشاينا ناي كنتشان إسران حموشن عمتا وتهدراو لمن كايد كم زجمرة فقالحو حفشاو زينات تابزي تزازيم اللوم استروف مدواتنا نحرقكم بوغني بروح معلتين